ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ዜናዊ መሰናዶና ንፍልም ኣሎና። ንሎሚ ሓሙስ 7 ሓምለ ዝተዳለወ ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ዜና እፍልም። ሎም ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ክልተ ድማ ተፋንዮም። ሚኒስትሪ ሕርሻ ፈተነታት ምምስራሕ ኮምፖስት ካብ ዘቤታዊ ጓሓፍ ከም ዘበገሰ ኣፍሊጡ። ነበርቲ ንኡስ ዞባ ተሰነይን ኣባላት ሓይልታት ምክልኻል ኤርትራ ኣዘናጊዖም። ቀዳማይ ሚኒስተር ብሪጣንያ ቦሪስ ጆንሰን ካብ ስልጣኑ ብወለንትኡ ክእለ ከም ዝወሰነ ኣፍሊጡ። ሩስያ ንሰራዊት ዩክሬን ዝተመጠወ ዝተራቐቐ ስርዓተ ሮኬት ኣሜሪካ ብመጥቃዕቲ ሚሳይል ከም ዘዕነወቶ ኣፍሊጣ። ዴሞክራሲያዊት ሪፐብሊክ ኮንጎን ሩዋንዳን ኣብ መንጎአን ተፈጢሩ ዘሎ ዘይምቅዳው ብዘተ ንምፍታሕ ተሰማሚዖም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ ክልተ ካብ ማይ ተመናይ፣ ሓደ ካብ ኣርባዕተ ኣስመራ፣ ሓደ ድማ ካብ ኣፍዓበት እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9815 በጺሑ ኣሎ። 9695 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 17 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 7 ሓምለ 2022። ሚኒስትሪ ሕርሻ ፈተነታት ምምስራሕ ኮምፖስት ካብ ዘቤታዊ ጓሓፍ ኣበጊሱ ከም ዘሎ ሓቢሩ። ካብ ህዝባዊ ርክባት ሚኒስትሪ ንዝበጽሓና ትሕዝቶ ዳናይት ገብረ ህይወት ከተቕርቦ እያ። ሚኒስትሪ ሕርሻ ምስ ሚኒስትርታት ጥዕናን ዜናን ከምኡ እውን ምስ ምምሕዳር ዞባ ማእከል ብምትሕብባር ጓሓፍና እውን ጸጋና እዩ ብዝብል ቴማ ንዘቤታዊ ጓሓፍ ናብ ባህርያዊ ድኹዒ ኮምፖስት ናይ ምምስራሕ ተበግሶን ጎስጓስን ከም ዝጀመረ ህዝባዊ ርክባት ናይቲ ሚኒስትሪ ሓቢሩ። እዚ ካብ ወርሒ ለካቲት 2022 ኣብ መንበሪ ኣባይቲ ደንበ ሰንበል ዝተጀመረ፣ ጸኒሑ ድማ ናብ ምምሕዳር ከባቢ ጸጸራት፣ ቀጽሪ ሚኒስትሪ ዜናን ሃገራዊ መወከሲ ሆስፒታል ኦሮታን ዝሰገረ ንጥፈታት ምምስራሕ ዘቤታዊ ጓሓፍ ኣተባባዒ ውጽኢት ከም እተረኽቦ ኣብቲ ፈተነ ዝተሳተፉ ወገናት ገሊጾም። ልክዕ ጽቡቕ ትምህርቲ ኢና ወሲድና ዘለና። ድኹዒ ተቐይሩ ርኢናዮ። ንሕና ከምኡ ትኸውን ኣይመሰለናን። ብጣዕሚ ግን ገሪምና። ሕጂ ኸኣ ኣብ ጥቕምና ንኽነውዕሎ ኸኣ ኩሉ ክንከታተል ኢና። ዝኾነ ይኹን መግብና ኣብቲ ፊስቶ ክንገብሮ ጸኒሕና። ቅድሚ ሕጂ እንተ ደኣ ኮይኑ ግን ከምኡ ክንርድኦ ስለ ዘይከኣልና ስቕ ኢልና ኢና ንጉሕፎ ነይርና፣ ንጉሕፎ ኢና ነይርና። ስለምንታይሲ ጥቕሙ ኣይተረድኣናን። ምስ ነገርኩምና ግን ጥቕሙ ስለ ተረድኣና ብዝያዳ ሓንቲ ሽጉርቲ ከማን ጥብ ኢላ እንድሕር ጸኒሓ ኣብኣ ኢና ነእትዋ። ምኽንያቱ ስለ ተረድኣና ማለት እዩ። ናይ ኣራንሺ ድዩ፣ ናይ ኣሕምልቲ ድዩ፣ ናይ በርበረ ድዩ፣ በበይኑ ከም ዝፍለ ተገይሩ ኣዳሊልና፣ መጀመርታ በቲ እሱ ዝገበረልና ምድላዋት ከኣ፣ ነቶም ናይ ሕርሻ ተዋሂብዎም በዚ መሰረት ክንውድቦ ክኢልና ማለት እዩ። ዋላ ኣብቲ ናይ ዕምባባታትን ገለ እንተ ብግብሪ ተራእዩ ኣዝዩ ውጽኢታዊ እዩ። ተረፍ መግብታት ከም ኣሕምልቲ፣ ፍረታት፣ ባኒ፣ እንጀራ ዝኣመሰለ ብምግባር ብክልተ መዳያት ኢና ንሰርሖ ማለት እዩ። ሓደ ብኤሮቢክ ኣብ መሬት ማለት እዩ። እቲ ካልኣይ ብኣናሮቢክ ኣብ ፊስቶ ኢና ንሰርሖ ማለት እዩ ስራሕ። ብጣዕሚ ውፅኢታዊ እዩ፣ ምክንያቱ ተጠቂምናሉ ኢና ንሕና ኣብ ፊዮሪ ናትና ፅቡቅ ውፅኢት ረኪብናሉ። ኣብ ሃገራዊ መወከሲ ሆስፒታል ሓላፊ ኣከባቢያዊ ጥዕና ኣቶ ኢዮብ ሃብተሚካኤል ከምኡ እውን ክኢላ መኣዛዊ መግቢ ነርስ ምሕረተኣብ ሃይለን ብወገኖም፣ እቲ ኣብ ቀጽሪ እቲ ሆስፒታል ዝተገብረ ፈተነ ንተረፍ መረፍ መግብን ኣቑጽልትን ናብ ኮምፖስት ዝቕይር፣ ሽታ ጓሓፍ ዘወግድ፣ ኣብ ጥዕና ሰብን ኣከባብን ድማ እወታዊ ኣስተዋጽኦ ዘለዎ ዕዉት ፈተነ ምንባሩ ብምጥቃስ፣ ክድፋኣሉ ከም ዝግባእ የዘኻኽሩ። እንታይ ጥቕሚ ሂብዎ ነዚ ትካል ጥዕና ወይ ከዓ ነዚ ሆስፒታል እንተ ደኣ ኢልና፣ ሓደ እቲ ሓፈሻዊ ጓሓፍ ንብሎ ዝነበርና ናህና ሽታ ይኹን፣ ንከባቢያዊ ዝኸውን ጥዕና ነቲ ከባቢ ንባዕሉ ሃማ ወይ ካልእ ጸገማት ክመጽእ ዝኽእል ምስ ጓሓፍ ዝተኣሳሰረ ረኽሲ ክመጽእ ዝኽእል ዝያዳ ከነጉድሎ ወይ ከዓ ከነወግዶ ክኢልና ኣለና። እቲ ካልኣይ ጥቕሙ ከዓኒ ኣብዚ ቀጽሪ ኦሮታ ሆስፒታል ዝርከቡ ኣታኽልትን ዕምባባታትን ኣለውና። እዚኦም ከዓኒ ኮምፖስት ብትሕዝትኡ ሃብታም ስለ ዝኾነ ዝያዳ እንታይ ገይርዎም ኣሎ ማለት ኣብኦም ከም ድኹዒ እንዳተጠቀምና ከዓኒ ዝያዳ ከም ዝጽብቑን ከም ዝምዕርጉን ዝያዳ እኹል መግቢ ከም ዝረኽቡን ነቲ መሬት እውን ከም ዘሀብትሞን ኮይኑ ኣሎ ማለት እዩ። ብትሕዝቶ ክትሪኦ ከለኻ መጀመርታ ኣብቲ ፕሮሰስ ክበኩዕ እዩ ጀሚሩ። ድሕሪ እቲ ምብኳዕ ከኣ ናብ ምጽላም ገጹ እዩ መጺኡ። ድሕሪ እቲ ምጽላም ገጹ ከኣ ትኪ ናይ ምውጻእ ባህሪ ኣምጺኡ። ካብ ባህሪ ናይ ትኪ ምውጻእ ከኣ እቲ ንዕኡ ዘድሊ ሁመዲታ ወይ ከኣ ናይ ጠሊ ምስ ሓዘ ከኣ ሕጂ ኣብ መወዳእታ ከኣ ናብዚ ሕጂ ንሪኦ ዘለና ደረጃ ወይ ከኣ ድርቕ ዝበለ ዝኾነ ጨና ኣብ ዘይብሉ ደረጃ በጺሑ ዳርጋ ውዱእ ፕሮሰስ ወይ ውዱእ ዝኾነ ስራሕ ተሰሪሑ ኣሎ ኢለ እኣምን ኣነ። ሚኒስትር ሕርሻ እቲ መደብ ኣዝዩ ኣገዳሲ ምዃኑ ብምግላጽ፣ ዝምልከቶም ኣካላት መንግስትን ምምሕዳራትን ብሓፈሻ፣ ህዝቢ ድማ ብፍላይ ብዝለዓለ ክደፍኣሉ ይምሕጸን። ኣብ ዞባ ደቡብ ኣብ ማትሪክ ካብ 3 ንላዕሊ ነጥቢ ንዘምጽኡ 265 ተምሃሮ ንፈለማ እዋን ሽልማት ደንደን ተዓዲሉ። ንጸብጻብ ወኪል ኤሪና ሸዊት ገብረብርሃን፣ ኣርሴማ ኣስመሮም። ኣብ ዞባ ደቡብ ኣብ ሃገራዊ መርመራ 12 ክፍሊ ማለት ማትሪክ ዓመተ ትምህርቲ 2021-2022 ካብ 3 ንላዕሊ ነጥቢ ንዘምጽኡ 265 ተምሃሮ ኣባላት 34 ዙርያ ሃገራዊ ኣገልግሎት ሽልማት ደንደን ተዓዲሎም። ተሸለምቲ 13 ካብ ንኡስ ዞባ ዓዲ ቀይሕ፣ 21 ካብ ንኡስ ዞባ ዓዲ ዃላ፣ 15 ካብ ንኡስ ዞባ ዓረዛ፣ 88 ካብ ንኡስ ዞባ ደቀምሓረ፣ 23 ካብ ንኡስ ዞባ ድባርዋ፣ ሽዱሽተ ካብ ንኡስ ዞባ እምኒ ሓይሊ፣ ሽዱሽተ ካብ ንኡስ ዞባ ማይ ምነ፣ 72 ካብ ንኡስ ዞባ መንደፈራ፣ ሽዱሽተ ካብ ንኡስ ዞባ ሰገነይቲ፣ 14 ካብ ንኡስ ዞባ ሰንዓፈ፣ ሓደ ድማ ካብ ንኡስ ዞባ ጸሮና እዮም። ብ6 ሓምለ ኣብ ከተማ መንደፈራ ኣብ ዝተኻየደ ብምትሕብባር ሃማመተኣን ሚኒስትሪ ትምህርትን ዝተወደበ ናይ ፈለማ ስነ ስርዓት ምዕዳል ሽልማት ደንደን፣ 62 ሚእታዊት ካብ ተሸለምቲ ኣቐዲሞም ኣብ ናይ ሻሙናይ ክፍሊ ሃገራዊ መርመራ ሽልማት ዒንደማሶ ተዓዊቶም ዝነበሩ ምዃኖም ዝጠቐሰ ሓላፊ ሃማመተኣ ኣብቲ ዞባ ኣቶ ግርማይ ገብሩ፣ እዚ ንጻዕረኛታትን ግዱሳትን ተምሃሮ ናይ ምትብባዕ ተበግሶታት፣ ቅዱስ ቅንእን ናይ ምውድዳር መንፈስን ብምሕዳር፣ ኣብ ውጽኢት ተምሃሮ ዝምስገን ኣስተዋጽኦ ይገብር ከም ዘሎ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ሽልማት ደንደን ንተሸለምቲ ተምሃሮ ፍናን ሂቡ፣ ንዝበለጸ ውጽኢት ክጽዕሩ ዝድርኽ ምዃኑ ብምጥቃስ፣ መምህራን ኣብ ተምሃሮኦም ብዝርእይዎ ዘለዉ ዓወት ተተባቢዖም፣ መስርሕ ምምሃርን ምስትምሃርን ንምድንፋዕ ብዝተዓጻጸፈ ንኽሰርሑ ዘዘኻኽር መድረኽ ምዃኑ እውን ኣተሓሳሲቡ። ኣቦ ወንበር ሃማመተኣ ኣቶ ሳልሕ ኣሕመዲን ኣብ ዝሃቦ መዛዘሚ ቃል፣ ሽልማት ደንደን ካብ መጸውዒኡ ጀሚሩ ረዚን ምዃኑ ብምጥቃስ፣ ተሸለምቲ ናይ ፈለማ ከም ምዃኖም መጠን ዘሰክሞም ድርብ ሓላፍነት ከይዘንግዑ፣ ኣብ ዝመሃሩለን ዘለዉ ኮሌጃት ጥዑይ ሃዋህው ክፈጥሩን ኣብኡ ዘለዉ ውዳቤታት ኣብ ምሕያል ክነጥፉን ተላብዩ። ኣብ ንኡስ ዞባ ሰንዓፈ ወፍሪ ምግራብ፣ ምክንኻን ዝተተኽለ ፈልስታትን ምዕቃብ መበቆላዊ ኣግራብን ልዑል ኣተኩሮ ተዋሂቡ ክስርሓሉ ምዃኑ ተገሊጹ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ዮሃንስ ዘካርያስ ኣብ ዝሃቦ ሓበሬታ፣ ነቲ ብዝተፈላለየ ምኽንያት ዝበረሰ ሽፋን መሬት ናብ ንቡር ንምምላስ ኣብ ዝካየድ ዘሎ ጻዕሪ፣ ኣብ ዝሓለፈ 10 ዓመታት ኣስታት 2.3 ሚልዮን ፈልስታት ከም እተተኽለ፣ እንተኾነ ግን እቲ ዝጸደቐ 40 ሚእታዊት ጥራይ ከም ዝኾነ ብምጥቃስ፣ እዚ ኣብ ምክትታልን ምክንኻንን ክትኮር ዘዘኻኽር ምዃኑ ኣረዲኡ። ዓመት መጸ ብወፍሪ ልምዓት ዝትከል ኣግራብ ኣብቲ ዝድለ ደረጃ ንኽበጽሕ ተራ ህዝቢ ኣብ ምክንኻኑን ሓለዋኡን ክዓዝዝ ዝተላበወ ኣቶ ዮሃንስ፣ ዝተተኽለ ፈልስታት ጸዲቑ ንኽዓቢ ዓቢ ኣስተዋጽኦ ንዝገበራ ምምሕዳራት ከባቢ ማይ ጎድፍ፣ መዝባ፣ ዝግፈትን ዓደባጊዕን ብምምስጋን፣ ካልኦት ምምሕዳራት ከባቢ ነዚ ኣብነታዊ ስራሕ ክኽተላ ጸዊዑ። ሎም ዓመት ብደረጃ ንኡስ ዞባ ንዝካየድ ወፍሪ ምግራብ 230 ሽሕ ፈልስታት ተዳልዩ ከም ዘሎ ብምሕባር፣ ህዝቢ ብሓፈሻ፣ ብሕታውያንን መንግስታውያንን ትካላት ድማ ብፍላይ ልዑል ተሳትፎ ክገብራ ተላብዩ። ኣብ መደበር ፈልሲ እምባላኻ 13 ዓይነት ፈልስታት ተዳልዩ ከም ዘሎ እቲ ካብ በዓል ስልጣን ኣግራብን እንስሳ ዘገዳምን ዝተረኽበ ሓበሬታ የረድእ። ነበርቲ ንኡስ ዞባ ተሰነይ ንኣባላት ሓይልታት ምክልኻል ኤርትራ እንግዶት ብምድላው ኣዘናጊዖም። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ኤርምያስ ገብረልኡል ከቕርቦ እዩ። ነበርቲ ንኡስ ዞባ ተሰነይ ምስ ምምሕዳርን ቤት ጽሕፈት ሃማደን ናይቲ ንኡስ ዞባ ብምውሃድ ኣብ ኦማሕጀርን ከባቢኡን ኣብ ልምዓታውን ድሕነታውን መደባት ተዋፊሮም ንዘለዉ ኣባላት ሓይልታት ምክልኻል ኤርትራ ብ1 ሓምለ ናይ ምሳሕ እንግዶት ብምግባር ኣዘናጊዖም። ኣብቲ ኣጋጣሚ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ኣብ ዘስምዖ ቃል፣ እቲ መደብ ህዝቢ ነቲ ኣብ ኩሉ ወፊሩ ዓወት ዝጓናጸፍ ጅግና ሓይልታት ምክልኻል ኣብ ጎኑ ምህላው ንምርግጋጽ ንኻልኣይ ግዜ ዝወደቦ ምዃኑ ምጥቃስ፣ ኣዴታት ብፍሉይ ንዝገበርኦ ኣበርክቶ ሞጊሱ። ተልእኾ ህዝብን ሃገርን ብምልኣት ንምፍጻም ዝወፈረ ሓይልታት ምክልኻል ብህዝቢ ዝግበረሉ ሞራልን ደገፍን ሸቱ ናብ ዓወት ዘብጽሕ ሓይሊ ምዃኑ ዝገለጸት ሓላፊት ሃማደኤ ኣብቲ ንኡስ ዞባ ወይዘሮ መኣዛ ማሕራይ፣ እዚ ባህሊ እዚ ኣብዚ ተኣትዩ ዘሎ ሓድሽ መድረኽ እውን ብዝለዓለ ይስርሓሉ ምህላው ዘሐብን ምዃኑ ገሊጻ። ኣዛዚ እዚ ምክትታል ዶባት ሰሜን ምዕራብ ኮሎኔል ዮናስ ብፁዕ ኣምላኽን ኣዛዚ ክፍለ ሰራዊት 65 ሌተናንት ኮሎኔል ገብረ ሚካኤል ጥዑምዝግን ድማ፣ ኤርትራዊ ክብርታት ምንጪ ዓወት ህዝብን ሰራዊትን ኤርትራ ከም ዝኾነ ምጥቃስ፣ ህዝቢ ንኡስ ዞባ ተሰነይ ንኣባላት ሓይልታት ምክልኻል ንዝገብሮ ቀጻሊ ምትብባዕን ምዝንጋዕን ኣመስጊኖም። ወከልቲ ህዝቢ ብግዲኦም ምስ ጀጋኑ ኣባላት ሓይልታት ምክልኻል ምውዓሎም ሓበን ከም እተሰምዖም ብምግላጽ፣ ወትሩ ኣብ ጎኖም ደው ብምባል ካብኦም ዝሕተት ከማልኡ ዘለዎም ቅርቡነት ኣረጋጊጾም። ነበርቲ ንኡስ ዞባታት ተሰነይን ጎልጅን ኣቐዲሞም ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ተመሳሳሊ እንግዶት ንሓይልታት ምክልኻል ወዲቦም ምንባሮም ይዝከር። ቀጺሉ ዝቐርብ ዜና ወጻኢ እዩ። ምክትታልኩም ደጊመ ብኽብሪ ዕድም። ቀዳማይ ሚኒስተር ብሪጣንያ ቦሪስ ጆንሰን ካብቲ ዝመርሖ ኣብ ስልጣን ዘሎ ዓቃባዊ ሰልፍን ላዕለዎት ኣባላት መንግስቱን ደገፍ ብምስኣኑ ካብ ስልጣኑ ብወለንትኡ ክእለ ከም ዝወሰነ ሎሚ 7 ሓምለ ብወግዒ ኣፍሊጡ። ቀዳማይ ሚኒስተር ጆንሰን ኣብ ዝሃቦ ጋዜጣዊ መግለጺ፣ ንዕኡ ዝትክእ ሓድሽ ቀዳማይ ሚኒስተር ብዓቃባዊ ሰልፊ ክምረጽ ምዃኑ ሓቢሩ። ኣባላት ካቢነ ዝርከብዎም ልዕሊ 50 ላዕለዎት ሰብ መዚ ናይቲ ቀዳማይ ሚኒስተር ጆንሰን ዝመርሖ መንግስቲ ብሪጣንያ፣ ካብ ሰሉስ 5 ሓምለ ጀሚሮም ካብ ስልጣን ብወለንትኦም ናይ ምእላይ ስጉምቲ ብምውሳድ ስልጣኑ ክለቅቕ ከም ዝጸውዑ እዩ ክጋዋሕ ቀንዩ። ቀዳማይ ሚኒስተር ቦሪስ ጆንሰን ዝመርሖ መንግስቲ ብሪጣንያ ኣብዚ ዓመት እዚ ለበዳ ኮቪድ-19 ንምቁጽጻር ዝወጸ ሕጋጋት ብዝርከቦ ሓያሎ ተኸታታሊ ዘይስነ ምግባራዊ ተግባራት ክኽሰሱ ምጽንሑ እዩ ዝግለጽ። ሩስያ ትማሊ 6 ሓምለ ብዘካየደቶ መጥቃዕቲ ሚሳይል ንሰራዊት ዩክሬን ዝተመጠወ ዝተራቐቐ ስርዓተ ሮኬት ኣሜሪካ ከም ዘዕነወት ኣፍሊጣ። በቲ መጥቃዕቲ ኣብ ዞባ ዶነስክ ዝተደኮነ ኣጽዋር ኣሜሪካ ዝተኸዘነሉ ነቑጣ ከም እተቓጸለ እውን ሚኒስትሪ ምክልኻል ሩስያ ሓቢሩ። ኣሜሪካ ኣብ ዝሓለፈ ቀረባ ግዜ ዝተራቐቐ ስርዓተ ኣጽዋር ናብ ዩክሬን ከም ዝለኣኸት ዝጠቕሱ ጸብጻባት፣ ሩስያ ነቲ ስጉምቲ መልሰ ግብሪ ከም እትህበሉ ከተጠንቅቕ ምጽንሓ የረድኡ። ሩስያ ካብ ሃገራት ምዕራብ ናብ ዩክሬን ንዝተላእከ ኣጽዋር ከተዕኑ እዚ ናይ ፈለማ ከም ዘይኮነ እዩ ዝግለጽ። ብምትእትታው ሃገራት ምዕራብ እናኸረረ ዝመጽእ ዘሎ ኲናት ዩክሬን ኣብ መንጎ ሩስያን ኣሜሪካን ቀጥታዊ ወተሃደራዊ ረጽሚ ከየስዕብ ወተሃደራውያን ተንተንቲ ስግኣቶም ክገልጹ ምጽንሖም ይፍለጥ። ዲሞክራሲያዊት ሪፖብሊክ ኮንጎን ሩዋንዳን ብጉዳይ መጥቃዕትታት ዕጡቕ ሓይሊ M23 ኣብ መንጎአን ተፈጢሩ ዘሎ ምትፍናን ብሰላማዊ ዲፕሎማስያዊ ዘተ ንምፍታሕ ተሰማሚዐን። ክልቲአን ሃገራት ኣብዚ ስምምዕ ዝበጽሓ ትማሊ 6 ሓምለ ብመንጎኝነት መንግስቲ ኣንጎላ ኣብ ሉዋንዳ ኣብ ዘካየድኦ ርክብ መራሕቲ እዩ። ኣብቲ ርክብ ክልቲአን ሃገራት ዝመጽእ 12 ሓምለ ስርሑ ዝጅምር ሓባራዊ ኮሚሽን ከም ምስርታ ድማ ተሓቢሮም። መንግስቲ ዲሞክራሲያዊት ሪፖብሊክ ኮንጎ እቲ ኣብ ምብራቓዊ ወሰናስንቲ ሃገር ሰፊሕ መጥቃዕትታት ዘካይድ ዘሎ ዕጡቕ ሓይሊ M23 ብሩዋንዳ ከም ዝድገፍ ድሕሪ ምኽሳሱ፣ ክልቲአን ሃገራት ኣብ ዲፕሎማስያዊ ወጥሪ ተሸይመን ከም ዝጸንሓ ይፍለጥ። ኣብ መንጎ ሰራዊት ዲሞክራሲያዊት ሪፖብሊክ ኮንጎን ዕጡቕ ሓይሊ M23 ብዝካየድ ዘሎ ዕጥቃዊ ግጭት፣ ልዕሊ 170,000 ነበርቲ ምብራቓዊ ኮንጎ ካብ ቤት ንብረቶም ከም እተመዛበሉ ዝጠቕሱ ጸብጻባት፣ ኣብታ ሃገር ኣንጻር ሩዋንዳ ዝቐንዐ ሰላማዊ ሰልፍታት ክካየድ ምጽንሑ ይገልጹ። ንኒውክለሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ስምምዕ ንምብርባር ጽዑቕ ዲፕሎማስያዊ ዘመተ ኣብ ዝካየደሉ ዘሎ እዋን፣ መንግስቲ ኣሜሪካ ኣብ ልዕሊ ኢራን ተወሳኺ ሓድሽ እገዳ ምውሳኑ ተቓሊሑ። ቤት ጽሕፈት ሃገራዊ ግምጃ ኣሜሪካ ትማሊ 6 ሓምለ ኣብ ዘውጽኦ መግለጺ፣ እቲ ሓድሽ እገዳ ምስ ሰደድ ነዳድን ውጽኢት ነዳድን ኢራን ናብ ምብራቓዊ ኤስያ ምትእስሳር ንዘለዎም ውልቀ ሰባትን ትካላትን ዕላማ ዝገበረ ምዃኑ ሓቢሩ። እቲ መግለጺ ኣስዒቡ፣ ንኒውክለሳዊ መደባት ኢራን ብዝምልከት ዝካየድ ዘሎ ዘተ ፍረ ክሳብ ዘይተረኽቦ ንንጥፈታት ኢራን ንምቁጽጻር ዝውሰን እገዳታት ከም ዝሕይል እዩ ኣነጺሩ ዘሎ። እዚ ሓድሽ እገዳታት ኣሜሪካ ነቲ ኢራን ተቕርቦ ዘላ ቅድመ ኩነት ዝጎሲ ብምዃኑ፣ ነቲ ቅድሚ 7 ዓመታት ዝተበጽሐ ስምምዕ ንምብርባር ዝካየድ ዘሎ ዘተ ከይጸልዎ ከም ዝስግእ እዮም ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ዝገልጹ ዘለዉ። ኢራን ኣብ ልዕሊኣ ተነቢሩ ዘሎ እገዳታት ኣሜሪካ ከይተላዕለ ንእተካየዶ ንጥፈታት ምምዕባል ዩራንየም ከም ዘይተቋርጾ ክትገልጽ እንከላ፣ ኣሜሪካ ድማ ኢራን ፈጺማቶ ንእትብሎ ጥሕሰት ናይቲ ስምምዕ ምስ እተቋርጾ ጥራይ እገዳታት ከም ዝለዓል እያ ትሕብር ዘላ። ኣብ ምዝዛም ዝሓለፈ ወርሒ ሰነ ኣብ ኣዶውሓ ቀጠር ዝተኻየደ ዘይቀጥታዊ ርክብ ክልቲኦም ወገናት ብዘይ ፍረ ከም እተበተነ ይዝከር። ሰራሕተኛታት ኣገልግሎት መጓዓዝያ ባቡር ምድሪ ፈረንሳ ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ብምጥላብ ትማሊ 6 ሓምለ ዘካየድዎ ስራሕ ናይ ምቁራጽ ኣድማ ከቢድ ምስንኻላት ከም ዝፈጠረ ተቓሊሑ። ብመሰረት ጸብጻባት ብውሕዱ ሓደ ካብ ኣርባዕተ ካብን ናብን እታ ሃገር ዝግበር ናይ ፈጣናት ባቡር ምድሪ ጉዕዞ እንተላይ ካብን ናብን ፓሪስን ለንደንን በቲ ኣድማ ተቋሪጹ ውዒሉ። ነቲ ኣድማ ዝጸውዑ ማሕበራት ሰራሕተኛታት መጓዓዝያ ባቡር ምድሪ ፈረንሳ ምስቲ ብልዑል መጠን ዝውሰኸ ቁጠባዊ ዝቕባበ ዝሳነ ወሰኽ ደሞዝ ክግበር፣ ከምኡውን ናይ ስራሕ ሃዋህው ዘመሓይሽ ተወሳኺ ስጉምታት ክውሰድ እዮም ዝጽውዑ ዘለዉ። ቁጠባዊ ዝቕባበ ፈረንሳ ኣብ ዝሓለፈ ወርሒ ሰነ ክብረ ወሰን ናብ ዝሓዘ ደረጃ 6.8 ሚእታዊት ምዕራጉ ጸብጻባት ይገልጹ። እዚ ኣብ ኣገልግሎት መጓዓዝያ ባቡር ምድሪ ፈረንሳ ተፈጢሩ ዘሎ ምስንኻል ናይ ክረምቲ ዕረፍቶም ንምሕላፍ ናብ ዝተፈላለየ ከባቢታት እታ ሃገርን ካልኦት ሃገራት ኤውሮጳን ዝጓዓዙ ምንቅስቓስ ኣብ ዝጅምርሉ ወቕቲ ብምዃኑ ኣብ ቁጠባ ኣሉታዊ ጽልዋ ክህልዎ ከም ዝኽእል እዩ ዝሕበር ዘሎ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ኣህጉራዊ ሕጊ ንምሕላው ኩሉ ወገን እእጃሙ ከበርክት ጸዊዑ። ሚኒስተር ላቭሮቭ ነዚ ዝሓበረ ትማሊ 6 ሓምለ ኣብ ከተማ ሃኖይ ምስ ቪየትናማዊ መዘንኡ ብሁይ ታንሶን ኣብ ዘካየዶ ርክብ እዩ። ዓለምና ኣብ ኣዝዩ ዝተሓላለኸ ናይ ለውጢ መስርሕ ከም እትርከብ ዝገለጸ ሚኒስተር ላቭሮቭ፣ ምርግጋጽ ኣህጉራዊ ሕጊ ኣብዚ እዋን እዚ ወሳኒ ምዃኑ ሓቢሩ። ሚኒስተር ላቭሮቭ ንመበል 10ይ ዓመት ምምስራት ስትራቴጂካዊ ዝምድና ሃገሩ ምስ ቪየትናም ንምጽምባል እዩ ኣብ ከተማ ሃኖይ ምብጻሕ ዝፍጽም ዘሎ። ድሕሪ እዚ ናይ ቪየትናም ዑደቱ፣ ሚኒስተር ላቭሮቭ ኣብ ባሊ ኢንዶኔዥያ ኣብ ዝካየድ ናይ ደረጃ ሚኒስተራት ጉዳያት ወጻኢ ኣኼባ ኣባል ሃገራት ጉጅለ 20 ክሳተፍ ምዃኑ መንግስቲ ሩስያ ኣፍሊጡ ኣሎ። ኣብ ኣኼባ ሚኒስተራት ጉዳያት ወጻኢ ጉጅለ 20፣ ኲናት ዩክሬን፣ ናህሪ ዋጋታት ሃለኽቲ ነገራት፣ ነዳድን ባህርያዊ ጋዝን፣ ከምኡውን ምርግጋጽ ሰንሰለት ቀረብ እቲ ዝለዓለ ኣተኩሮ ዝወሃቦ ምዃኑ እዩ ዝግለጽ ዘሎ። ሓድሽ ፕረዚደንት ኮሎምቢያ ጉስታቮ ፔትሮ ምስ ዕጡቕ ተቓዋሚ ሓይሊ ELN ስምምዕ ምቁራጽ ተኹሲ ንምኽታም ዘኽእል ዝርርብ ንምክያድ ድልውነቱ ገሊጹ። ስምምዕ ምቁራጽ ተኹሲ ኣብ መንጎ ክልቲኦም ወገናት ንዝግበር ዘተ ሰላም ባይታ ከም ዘጣጥሕ ዝጠቐሰ ፕረዚደንት ፔትሮ፣ ድሮ ናብቲ ዕጡቕ ሓይሊ መልእኽቲ ሰዲዱ ከም ዘሎ ሓቢሩ። ዕጡቕ ጉጅለ ELN ብወገኑ ወተሃደራውን ፖለቲካውን ቃልሱ ኣብ ቦትኡ እናሃለወ ንዘተ ሰላም ቅሩብ ምዃኑ ኣፍሊጡ ኣሎ። መንግስቲ ኮሎምቢያ ኣብ 2016 ምስ ዕጡቕ ተቓዋሚ ጉጅለ ፋርክ ድሕሪ ዝኸተሞ ስምምዕ ሰላም፣ እቲ ጉጅለ ዕጥቁ ብምውራድ ኣብ ሰላማዊ ፖለቲካዊ ጉዳያት ሃገሩ ይነጥፍ ከም ዘሎ እዩ ዝግለጽ። ይኹን እምበር፣ ገና ዕጥቆም ዘየውረዱ ብዙሓት ኣባላት ናይቲ ጉጅለ ብምህላዎም፣ ንምሉእ ትግባረ እቲ ስምምዕ ኣብ ምልክት ሕቶ ኣውዲቕዎ ከም ዘሎ ጸብጻባት የረድኡ። ዛጊት መንነቶም ዘይተነጸረ ዕጡቓት ኣብ ከተማ ኣቡጃ ናይጄርያ ኣብ ልዕሊ ዝርከብ ቤት ማእሰርቲ ብዝፈጸምዎ መጥቃዕቲ ኣብ ትሕቲ ቀይዲ ዝጸንሑ ልዕሊ 400 ዕጡቓት ከም ዘምለጡ ይጋዋሕ ኣሎ። በቲ መጥቃዕቲ ሓሙሽተ ካብቶም ከምልጡ ዝፈተኑ ክቕተሉ እንከለዉ፣ ዓሰርተታት ኣባላት ሓለዋ እቲ ቤት ማእሰርትን እሱራትን ከም ዝቖሰሉ ሰብ መዚ ጸጥታ ናይጄርያ ሓቢሮም። እቲ መጥቃዕቲ ሰራዊት ናይጄርያ ኣብቲ ከባቢ ኣብ ልዕሊ ዝንቀሳቐሱ ዕጡቓት ድሕሪ ዘካየዶ ስርሒት ብምስዓቡ፣ ነቶም ኣብቲ እዋን ዝተታሕዙ ነጻ ንምውጻእ ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዮም ሰብ መዚ ጸጥታ ናይጄርያ ዝገልጹ ዘለዉ። ሰራዊት ናይጄርያ ኣብ ሰሜናውን ምብራቓውን ክፋል እታ ሃገር ዝንቀሳቐሱ ዕጡቓት ንምድምሳስ ዘበገሶ ወተሃደራዊ ወፍሪ ዛጊት ዝጥቀስ ፍረ ከም ዘይተረኽቦ እዮም ናይ ቀረባ ተዓዘብቲ ዝሕብሩ። መጥቃዕቲ ሽበራውያን ሓይልታት፣ መባድልቲ ንምሕታት ዝካየድ ጭውያ፣ ራስያን ካልእ መጥቃዕትታትን ንጸጥታ ናይጄርያ ኣብ ዝተሓተ ደረጃ ኣውሪድዎ ከም ዘሎ ተንተንቲ ይገልጹ። ንሎሚ ሓሙስ 7 ሓምለ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ሚኒስትሪ ሕርሻ ፈተነታት ምምስራሕ ኮምፖስት ካብ ዘቤታዊ ጎሓፍ ከም ዘበገሰ ኣፍሊጡ። ነበርቲ ንኡስ ዞባ ተሰነይ ኣባላት ሓይልታት ምክልኻል ኤርትራ ኣዘናጊዖም። ቀዳማይ ሚኒስተር ብሪጣንያ ቦሪስ ጆንሰን ካብ ስልጣኑ ብወለንትኡ ክእለ ከም ዝወሰነ ኣፍሊጡ። ሩስያ ንሰራዊት ዩክሬን ዝተመጠወ ዝተራቐቐ ስርዓተ ሮኬት ኣሜሪካ ብመጥቃዕቲ ሚሳይል ከም ዘዕነወታ ኣፍሊጣ። ዴሞክራሲያዊት ሪፐብሊክ ኮንጎን ሩዋንዳን ኣብ መንጎአን ተፈጢሩ ዘሎ ዘይምቅዳው ብዘተ ንምፍታሕ ተሰማሚዐን። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ።